ሰላም፣ ከመይ ውዒልኩም? ዕለታዊ ዜና ስፖርት ሒዝናልኩም ቀሪብና ኣለና፣ ምክትታልኩም ብኽብሪ ንዕድም። ካልኣይ ሰሙኑ ዝሓዘ ግጥማት ሻምፒዮና ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማሊ ሰንበት 12 ለካቲት ኣብ ሰዓታት ድሕሪ ቀትሪ ኣብ ስታዲየም ኣስመራ ብዝተኻየደ ግጥማት ቀጺሉ ነይሩ። ኣብ ቀዳማይ ግጥም ዝተራኸባ ዝበዝሐ ናይ ዞባ ማእከል ናይ ሻምፒዮንነት ክብሪ ዘለዋ ቀይሕ ባሕርን ዕዳጋ ሓሙስን እየን። ኣብ ዝሓለፈ ቀዳማይ ሻምፒዮና ኣንጻር ደንደን ኣብ ዘካየደቶ ግጥም ማዕረ 1-1 ተፈላልያ ዝነበረት ቀይሕ ባሕሪ ኣብ ናይ ቀዳማይ 45 ደቂቕ ኣብ መበል 21 ደቂቕ ካብ ኣቤል መንገሻ ብዝረኸበታ ሸቶ 1-0 ክትመርሕ ክኢላ ነይራ። ድሕሪ ዕረፍታ ኣብ ዝቐጸለ ጸወታ ድማ ዕዳጋ ሓሙስ ክልተ ሸቶታት ካሜሩን ኣካለ ብምምዝጋብ ክሳብ መወዳእታ ደቂቕ ተጓዒዛ። እንተኾነ ኣብ ተወሳኺ ግዜ ቀይሕ ባሕሪ ብጉድለት ሓላውላት ዕዳጋ ሓሙስ ብመንገዲ ሙሴ ተኽላይ ማዕረ እትገብራ ሸቶ መዝጊባ። እቲ ግጥም ድማ ማዕረ 2-2 ተዛዚሙ። ኣብ ካልኣይ ግጥም ዝተራኸባ ናይ ዝሓለፈ ዓመት ሻምፒዮና ደንደን ኣስመራ ቢራን እየን። ናይዘን ክልተ ጋንታት ግጥም ሓያልን ምትህልላኽ ማራኺ ጸወታ ዝተረኣየ ነይሩ። ኣስመራ ቢራ ድማ ቅድሚ ዕረፍቲ ካብ ተኽሊት ሓጎስ፣ ድሕሪ ዕረፍቲ ድማ ካብ ዮናታን ሃብተ ስላሴ ብዘመዝግበተን ክልተ ሸቶታት ዓቢ ዓወት ክተመዝግብ ክኢላ። ግጥማት ኩዕሶ እግሪ ሱፐር ዲቪዥን ኤ ሰሉስ 14 ለካቲት ኣብ ሰዓታት ድሕሪ ቀትሪ ኣብ ስታዲየም ኣስመራ ክቕጽል እዩ። ኣብቲ መዓልቲ ድማ ገዛ ባንዳ ምስ ሰምበል፣ ገጀረት ድማ ምስ ኣልታሕሪር ክገጥማ መደብ ተታሒዙለን ከም ዘሎ ካብ ፌደሬሽን ኩዕሶ እግሪ ዞባ ማእከል ዝረኸብናዮ ሓበሬታ የረድእ። ካልኣይን ናይ መወዳእታን መድረኽ መዛዘሚ መኽፈቲ ውድድር ቅድድም ብሽክለታ ዞባ ማእከል ብሰንበት 12 ለካቲት ኣብ ከባቢ እንዳ ማርያም ተዛዚሙ። 80.8 ኪሎ ሜተር ንምሕንባብ ዝተዳለዉ 42 ተቐዳደምቲ ቀዳማይ ዲቪዥን፣ 21 ናይ ውልቂ፣ 21 ድማ ብጋንታታት ኣስቤኮ፣ ኤሪተል፣ ሰምበልን ጀጋንትን ዝተጠርነፉ ተቐዳደምቲ እዮም ኣብ መበገሲ ተረኺቦም። ካብ ቀዳማይ ዲቪዥን ሚካኤል ሃብቶም ካብ ክለብ ኤሪተል፣ ዳዊት ሃይለ ካብ ክለብ ሰምበል፣ ዘመንፈስ ሰለሙን፣ ሲራክ ተስፎምን ክልቲኦም ካብ ክለብ ኤሪተል፣ ከምኡውን ብተመሳሳሊ ኣማኑኤል ጸጋይን ሙሴ ተስፋይን ካብ ክለብ ሰምበል ካብ ቀዳማይ ክሳብ ሻዱሻይ ንዘሎ ደረጃ ሒዞም ንናይ መዛዘሚ ሕንጻጽ ረጊጾም። 106 ተቐዳደምቲ ካልኣይ ዲቪዥን ነቲ 70 ኪሎ ሜተር ዝሸፈነ ውድድር ካብ ዘካየዱሉ ድማ ኣማን ጀማል ካብ ክለብ ኣስቤኮ፣ መድሃኔ ወልዱ ብውልቂ፣ ሳይሞን ዑቕባገርግሽ ካብ ኣስቤኮ፣ ናትናኤል መብራህቶም ካብ ኤሪተል፣ ዓወት ገብረጻድቕ ብውልቂ፣ ኣሌክሳንደር ሚካኤል ካብ ደንደን ድማ ብቕደም ተኸተል ካብ ቀዳማይ ክሳብ ሻዱሻይ ንዘሎ ቦታ ሒዞም ተዓዊቶም። ካብ ደቂ ኣንስትዮ ተቐዳደምቲ ላ ኮርሶ 25 ዙርያ ኣብ ዝሸፈናሉ፣ ቀዳመይቲ ትዕግስቲ ገብረህይወት ካብ ጋና ነፍሒ፣ ካልኣይቲ ኣለም በየነ፣ ሳልሰይቲ ድማ ዮርዳኖስ ርእሶም ካብ ክለብ ደንደን ብምዃን ተዓዊተን። ኣንጊሆም ውድድሮም ዝጀመሩ ተቐዳደምቲ ሳልሳይ ዲቪዥን እዮም። 30 ኪሎ ሜትር ተጓዒዞም ውድድሮም ኣብ ዛዘምሉ፣ ቀዳማይ ጎይቶም መሓሪ ካብ ምምሕዳር ንዞባ በሪኽ፣ ካልኣይ ናሆም ገዛኢ ካብ ጋንታ ናትና፣ ሳልሳይ ዑቕባማርያም ረዘነ ካብ በሪኽ፣ ራብዓይ ሃገር ዓንደማርያም ካብ ጋንታ ናትና፣ ሓምሻይ ናሆም ዘርኣይ ካብ በሪኽ፣ ሻድሻይ መሓሪ ተወልደ ብውልቂ ዝወዳደር ኮይኖም ተዓዊቶም።